ሃሎ ደቂ ነጋውስ፣ ከመይ ቀኒኹም? ኣዜቤ። ሕጂ ኸዓ ፍልይ ዝበለ ሒዘልኩም መፅየ ኣለኹ። The Five Musketeers ኢለ ኣለኹ። እዚ ፍሉጥ እዩ ኣብ ናይ ኤሮጳ ኣፍላማት። ጉርቦ ሓሙሽተ እዮም። ሰለስተ ምድኾኑ፣ ሰለስተ ብብዝሒ ኣለዉ፣ ግን ሓሙሽተ ጉርቦ ሴፍ ሒዞም ቻኽ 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 ድብሉ ኣለዉ፣ ፊልማት ድሰርሑ። The Five Musketeers ይበሃሉ። ኦኬ፣ ሕጂ ሒዘልኩም መፅየ ዘለኹ ኣብ ዩትዩብ ሓደ ሰብኣይ ሃይለ መንገሻ ዕቑቢት ዝበሃል ብዛዕባ ፋሚሊ ናይ ኢሳያስ ኣፈወርቂ ክዛረብ ሰሚዐዮ፣ ጸጥ ኢለ ሰሚዐዮ፣ ቨሪ ኢንተረስት ኮይነ። ሕጂ ኣነ ኣናላይዝ ዝገበርኩ፣ ኣነ ኣብዛ ኣይነበርኩን፣ ግን እሱ ድበሎ ፒክ ፒክ ሰሚዕኩሞ ክትኮኑ ትኽእሉ ኢኹም። ድሕን ዘይሰማዕኩሞ ከዓኒ ዋላ ነዚ ናተይ ምስ ረኣኹሞ ስምዕዎ። እንታይ ይብል ኣለኹ፣ ሓቂ ድየ ድብሎ ዘለኹ? በጃኹም፣ በጃኹም፣ በጃኹም ደቂ ነጋውስ፣ ኮመንት ሃቡኒ። ምኽንያቱ ናይ ኩሉ ሰብ ሓላፍነት እዩ ሰብ ዶኪመንት ክገብር። ኦኬ፣ እሱ ዶኪመንት ገይሮ ብጣዕሚ ጽቡቕ። ኣነ ከዓኒ ምስ ሰማዕክዎ ኣይድያታት መጺኒ፣ ሓሳባት መጺኒ። ኣነ ከምኡ እየ ንዓኻትኩም ሓሳባት ማእታን ክመጸኩም እየ ደቂ ነጋውስ እዚታት ዝህበኩም ዘለኹ። ሕጂ ፐርሰናል ኣይትውሰድዎ፣ ጥራሕ ከም ዘረባ ገይረ ክትንትኖ እየ። ምኽንያቱ ኣነ ጓል ነጋውስ ኢለ ስለ ዝኣምን፣ ተንተንቲ ስለ ዝኾነ ኣቦሓጎታተይ ዝኾነ ነገር እየ ዝትንትን። ከምኡ እንታይ ይበሃል ተፈጥሮ ነገር ኣለኒ። ዝኾነ ነገር ድረኣኽዎ ማለት እሱ ኢለ ኣየሕልፎን እየ፣ ትርጉም ኣለዎ ንዓይ ኢለ ስለ ዝኣምን። ብድኾነ ሕጂ እዚ ሃይለ መንገሻ ዕቑቢት ዝበሃል ኣብቲ ቪድዮ ዝሰማዕክዎ እየ። እንታይ ሰሚዐ ክዛረብ እየ፣ ጽሒፈዮ ኣለኹ፣ ከንብቦ እየ። ከም ቀደሙ ደቂ ነጋውስ ብዙሕ መስል እምበር ብዙሕ ኣይኮነን። ሓፍትኹም ከዓ ታክ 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 ኣቢለ ክውድኦ እየ። ኣህብ ካብዚ ንምሃር። እዚ ኣነ ዝዛረቦ፣ ምክንያቱ ከምዚ ፕራይም ሚኒስተር ዋላ ገለ ስለ ዝኾነ ናይ ኤርትራ ባህሊ፣ ክስታይ ኣይትሕሰዶ። ከም ማንም ሰብ፣ ከም ኣነ፣ ከምቲ ከም ማንም ሰብ ናይ ሰብ እዩ። ከም ማንም ሰብ ሰብ ክብሎ ክኽእል ኣለዎ። ንሕና ኢና እቲ ኢልና ናህና ኤነርጂ፣ ናህና ሓይሊ ሂብና ሓፍ ኣቢልናዮ ንዓና ደብለና ዘሎ፣ ዘውድቐና ዘሎ ኣብ ኤርትራ። ኦኬ፣ ብዙሕ ነገር ኔጋቲቭ፣ ኔጋቲቭ፣ ኔጋቲቭ ብኤርትራውያን ይስማዕ ኣሎ፣ ይረኽበና ኣሎ። ኦኬ፣ እዚ ደስ ኣይብልን እዩ። ንምንታይ ከዓ ክንፈልጥ ክንክእል ኣለና። ሶ ብኩሉ ብብዝተኸኣለና ክንብል ኣለና። ኣነ ከዓ በታ ዝኽእለተይ ሎሚ ከምዚ ኢለ ክዛረብ፣ ኣብዚ ከምዚ ክወርድ ከማን ኣይደሊን እየ፣ ግን ናይ ግድን ኸውን እቲ ዝመስለኒ ከውፅኤ። ኮመንት ሃቡኒ። እፈትወኩም እየ ደቂ ነጋውስ። ኦኬ፣ ምክንያቱ ድሕን ኢንፎርሜሽን ኣለዎ ሰብ ጥራሕ እዩ ድበልሕ፣ ከገናዝብ ድኽእል፣ ድፈልጥ። ድሕን ኢንፎርሜሽን የብልካን ድሕን ተዓፂኻ ዝኾነ ሰብ ክፃወተልካ ክእል እዩ። ኦኬ፣ ሕጂ እዚ ምስ ሰማዕኮ፣ ማለት ሲ ንእሽተይ ከመይ ገይሩ ዝብል ነገር ኣለኒ ንዓይ። ዳርጋ መብዛሕትኡ ግን ዝተሰምዐ እዩ። ሶስ ሓድሽ ኣይኮነን፣ ግን ንዓኹም ከማን ሓድሽ ኣይኮነን ይኸውን። ነቶም ሕጂ ትሰምዖ ዘለኹም ከዓኒ እንታይ እዩ ድመስለና ክንዛረብ ኢና። ሕጂ እዚ ወዲ እዚ ሃይለ መንገሻ ዕቑቢት ዝበሃል ሪሰርቸር እዩ። ሪሰርቸር፣ ፈታሺ፣ ኣጽናዓይ እዩ። ኦኬ፣ ሕጂ ናይ ፋሚሊ ናይ እንዳ ኢሳያስ ኣጽኒዑ፣ ካብ ሓበሬታታት ወሲዱ እዩ ኣምጺኡ። ኣነ ሰሚዐ፣ ኣነ ኸዓ ናተይ ስፒን፣ ናተይ ክስታይ ገይረሉ ኣለኹ ማለት እዩ። ኦኬ፣ ድሕን ረፈረንስ ደሊኹም እዚ ሰብኣይ ማለት እዩ ረፈረንስ ናይዚኣ። እቲ the rest ግን ኣነ ዝመስለኒ ፍርቁ ከዓ ካብቲ ቪድዮ ዝሰማዕክዎ እዩ። ሕጂ እንታይ ይብል? ኢሳያስ ኣፈወርቂ ምስ 11 ኣሕዋቱ፣ ኦኬ፣ ስድርኡን ኣቦን ኣዲኡን ማለት እዩ። ኦኬ፣ ሓትንኡ ምስ ደቃን ሰብኣያን፣ ኦኬ፣ እዘን ሰበይቲ ዓባዩ፣ እዘን መድህን በራድ ዝብልወን፣ ከምኡ ይመስለኒ ሽመን ኣይፈልጥን፣ ግን ብከምኡ እዩ ዝፍለጥ። እሰን እየን ድኣልይኦም ነይሮም። እቶም ክልተ ሰብኡት ኣይሰርሑን እዮም ነይሮም። እዚኦም ኩሎም ፋሚሊ እሰን እየን ዝሰርሕኦም፣ ሰሪሐንኦም ፋሚሎም እንድዮም የብልኦም ነይረን ኢሉ የድንቐን እዩ ነተን ሰበይቲ። ኣክሽሊ ከም ክስታይ ክድነቓ ዝግብአን እዩ ከዓ። ኤኒወይ ሕጂ ይብል ከዓኒ ኦኬ እንዳ ሜስ እዩ ነይሩ እውን። ኦኬ እንዳ ሜስ፣ እንዳ ስዋ፣ እንዳ ሜስ ከም ነጎሴ ኢሉ እዩ ዝገልፆ። ኦኬ ከምኡ እዩ ድብል፣ ከም ነጎሴ ኢሉ እዩ ዝገልፆ። ቅድሚ ኤርትራ፣ ኤርትራ ምፅዋዓ ከዓ ይብል። ቅድሚ ኤርትራ፣ ኤርትራ ምፅዋዓ። ኤኒወይ ሓደ ሓደ ነገር ኣሎ ኣድ ዘይገብር ንዓይ፣ ተደመርካ ሓደ ተደመሮ ሓደ ክልተ ደይመፅእ። ኦኬ ከምኡታት ድኾነኒ ኣሎ፣ ግን ከምኡ እዩ ድብል። ኣነ ኮሬክት ድሕን ሰሚዐዮ፣ ድሕን ጌጋ ኮይነ ሰሚዐዮ ኢን ኣድቫንስ ኣም ሶሪ፣ ግን ከምኡ ይሰማዕኮ መሲሉኒ። ኣክቹሊ እዚ ካብ ድሰርሖ ፀኒሑ ኣሎ። ነታ ቪድዮ ከማነይ ካብ ድሰምዓ ፀኒሑ ኣሎ። ምናልባት 4 ወርሒ ገለ መልታት ገይሩ ኣሎ። ኦኬ ግን ፕራዮሪቲ ድህቦ ሓደ ሓደ ነገር መሰራሰነኒ ገለ ነገር ድሕን ሰሚዐ ምሽ ይብል፣ እዚኣ እያ ትወፅእ ይብል። ነዚ ከውፅእ ዘገደደኒ ከዓ ምክንያት ኣሎ። ምክንያት ናይ 50,000። ኤኒወይ ናይ 50,000 ሰበይቱ ናቱ ሴክሬታሪ ዝነበረት፣ ናይ ኢሳያስ ሴክሬታሪ ዝነበረት ንክንደይ ዓመታት ንሳ 50,000 ስለ ዝበለት ኢለ እዚ ፕራዮሪቲ። ካልእ ነይሩ ናይ መስተ ገለ ዝበልኩምኒ ነይሩ፣ ግን ነዚ ክሰርሖ ኣብ ክስታይ ኣምፅእዮ ማለት እዩ። ምእንቲ እዚኣ which is good፣ እዚኣ ኣብ ኣቢላትለይ ማለት እዩ። ኦኬ እዚ ነጎሴ፣ ነጎሴ ንበሎ ሕጂ እቲ እንዳ ሜስ። እዚ ነጎሴ ይብል ሰብኣይ ካብ ሰዓት 7፣ እዚ ቅድሚ ኤርትራ ምፅዋዓ፣ ኤርትራስ ኤርትራ ቅድሚ ምፅዋዓ፣ እዚ ኣድ ኣይገብርን ነጊረኩም እየ። Doesn't add. ኢማጂን እቶም ቆልዑት ንኣሽቱ ከለዉ ሲ እሱ ሓሲብካዮ ሲ 100 ዓመት ከማን ኣይገብርን እዩ። ብድኾነ ካብ 7 ስጋዕ 7 እቲ እንዳስዋ ይኽፈት። ድሕሪኡ እንዳተን ሰበይቲ ድኩሕኩሕ የለን። እንዳትዮም ካልኦት ግን ክትኩሕኩሕ ትኽእል ኢኻ ማለት እዩ። እንታይ ማለት እዩ? I don't understand። ግን ከምኡ እዩ ድብል። ሕጂ ኣይትኩሕኳ ድሕን መፅአን ሓፍ ኢለን ዶ ሓቂፈን እየን ድድርብይኦም። ሕጂ ሲ ከምዚ ድሕን ዝደራበዩ ኣሰብኡት ኣለዉ ሲ መን እዩ ከኽብሮም ነቶም ደቆም? I hope ተረዲእኩም ንኽትኮኑ። ኦኬ እንታይ ከኣ ይብለን? ብልጫ ዝወሰዳ ሰበይቲ እየን ዝብለን። ኦኬ ዲግሪ ግን የብለንን። ግን እዚ ሲ ውርሻ ክኸውን ኣሎ። ምፅማቕ ስዋ ሲ ውርሻ ክኸውን ኣለዎ። ምፅማቕ ሜስ እዩ ድብል። ሕጂ ምፅማቕ ሜስ ኬሚስትሪ ምስራሕ እዩ ማለት እንታይ ይበሃል ዘድልዮ እዩ። ንእሽተይ ልቦና ውሕልልና ደድልዮ እዩ ፎር ሹር። ናይ ብሓቂ ኣነ ከማን ሜስ እኽእላ እየ፣ ግን ከም ልቦና ገለ ገለ ኣይሪኦን እየ። ግን እቲ ሜስ ሰሪሕካ እንታይ ትገብረሉ ግን ልቦና የድልዮ እዩ። ያ ፈልጣ ፈልጥ እየ ሜስ ምስራሕ፣ ስዋ ምስራሕ ንፍዕቲ እየ። ስለዚ እንታይ እዩ ልቦና ገይርዎ ክርዳእኒ ይክእልን፣ ግን ከም ዓቢ ነገር ገይሩ እዩ ዝገልፆ። ኩሉ ሰብ ብብርለ እንዳሸጠ ንሰን ግን ብምለሊኽ ይሸጣ ነይረን። ሜስ ብርቱዕ እዩ። ኦኬ ብጣዕሚ ብርቱዕ። ሓደ ሰብ ሓቲቱኒ ኣሎ ናይ መስተ ክሰርሕ፣ እዚ ጥራሕ ከውፅኦ ስለ ዝደለኹ እየ እምበር ክሰርሕ እየ። ክንዲ ምንታይ መስተ ሕማቕ ምዃኑ፣ ስፒሪት እዮም ዝብልዎ፣ ረቂቕ ነገር ሰይጣን ዓይነት ኣለዎ። ምኽንያቱ ብዝያዳ ክሰርሖ እየ፣ ግን ንእሽተይ ኣብዚ ክገልፅ ካብ ብብርለሲ ብምለሊኽ፣ ምለሊኽ ብጣዕሚ ዓብዪ እዩ። 30% ካብ ብርለ ይዓቢ። ምዕብልቲ እየን ነይረን ኢልወን። ምዕብልቲ እየን ነይረን። ካብ ብርለሲ ብርለ ንእሽተይ እዩ፣ ምለሊኽ ይዓቢ፣ 30% ይዓቢ። ከምዚ ምግባረንሲ ምዕብልቲ እየን ነይረን ኢሉ። ኣነ ክርዳእኒ ይኽኣልን ግን ወልዳን ኣነ ከምዚ ዝርዳእኒ ንዓይ ግን ኦኬ፣ ብጣዕሚ መስኣብ ዝገብረካ መስተ ኣካላትካን ሓንጎልካን እቲ ብሬን ሴል ናይ ሓንጎልካ እዩ ዝቀትለልካ። ኣስተውዕሉ፣ እዚ ቀሊል ነገር ኣይኮነን። ኣነ ብጣዕሚ ተሓጒሰ እዚ ሰብኣይ ደውፅኦ ነዚ ምስ ረኣኹ ኢለ ዋው፣ ብጣዕሚ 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 እዚ ዘሎ ናይ ሕጂ ነገር ዝርከብ ዘሎ ሲ ነዊሕ ዓመታት እዩ ተሰሪሑሉ። ኣነ ብበይ ወልደ ኣብ ወልደ ማርያም ተዛሪበ ነይረ እየ። ያ ኦኬ፣ ሕጂ እዚ 30% ካብቲ ደዓበየ። ሕጂ ንኣብነት ሲ ኣረቅስ ሜስት ትፈልጥዎ ኢኹም ኖ? ከምዚ ኣረቂ ካብ ብሚኒካ ሲ ብቢኬር ክትሰትዮ ከለኻ ብዙሕ እዩ፣ ብጣዕሚ ብዙሕ እዩ። ኣብ ኤርትራ መስተ ዝሰትዩ ፌጋቶ ይሓሙ፣ ብዙሕ ዓይነት ሕማማት እዮም ዝሓሙ። ኦኬ፣ ሶ ናይ ጥዕና ከም ዘይኮነ እዚ ጥራሕ ክትፈልጡ ደልየኩም ኣለኹም። ርሑስ ኣውደ ዓመት ከዓኒ። ኦኬ፣ ፈትወኩም እየ ደቂ ነጋውስ። ኦኬ፣ ኣብኡ ከለና ከዓ ክንምሃር ኣለና መስተ ሕማቕ ምዃኑ ክንቀርቦ ከም ዘይብልና። ምኽንያቱ ካብቲ ናይ ብሬን ሴል፣ እቲ ናይ ብሬን ናይ ሓንጎልና ሴላት እዩ ዘጥፍኣልና። ናይ ሓንጎልና ሴላት ከዓ ንዓና የድልየና እዩ ንብዙሕ ነገራት ሪፔር ክገብር ቦዲና፣ ንመዘከሪ፣ ንኻበይ ወፂና ናበይ ክንመፅእ፣ ንህድኣትና፣ ብዙሕ ነገር፣ ሰልፍ ኮንፊደንስና፣ ብዙሕ ነገር እዮም ዝጠቕሙና። ኦኬ፣ ሶ ድሕን ኣሕሪርካዮም ዋጋ የብልካ፣ ጥዑይ ክትሓስብ ከማን ኣይትኽእልን ኢኻ። ብድኾነ ሽምን ድማ ኦኬ፣ 30% ኦኬ፣ ሽምን ድማ ካብ ብኩባያ እዩ ክስተ ዝግብኦ። ንሰን ግን ብምለሊኽ ስለ ዝገበርኦ በራድ ዝብል ካብኡ ወፂ ማለት እዩ። ከዙራሎም ከለዋ ካብ ኣብቲ እንታይ ይበሃል፣ ካብ ኣብቲ ቦትል ኣብ መለሊኽ ቅድሕ ቅድሕ ከብላሎም ብኡ እዩ። ንዐን ሃጂን ፅቡቅ፣ ንዐን ከማን ይቐለለን፣ ብዙሕ ነገራት ከብለለን ይኽእል እዩ ብሓደ ወገን። በቲ ሓደ ወገን ከዓ ካልእ ክኸውን ይኽእል እንድዩ። ንሕና ኣይንፈልጥን ኢና ወይ ነበርና፣ ግን ከምቲ ክፅናዕ ከሎ መስተ ጎዳኢ ምዃኑ፣ ሓደ ሰብ ድሕን ሰትዩ፣ ድሕን መስተ ሰትዩ ጥርሑ ክትሪኦ ከም ትኽእል፣ ኣብ ዝኾነ ክሸይን ስለ ዝኽእል። ኦኬ፣ ሶ ድሕሪኡ ንዕቀት ኣሎ። ሓንጎሉ ድሕን ስሒቱ ከዓኒ ኣብ ዘይኮነ ከተእትዎ ትኽእል ብቐሊሉ፣ ብላክሜል ክትገብሮ ትኽእል፣ ከተዛናብሎ ትኽእል፣ ከተስሕቶ ትኽእል፣ ክትወልደሉ ትኽእል፣ ብዙሕ ነገር ክትገብረሉ ትኽእል። ምክንያቱ እቲ መዓልታዊ ናብራ ሓንጎሉ ስለ ደየለ። ኦኬ፣ ኦኬ፣ ሓሙሽተ ፀሞቕቲ ናይ ሓሙሽተ ረእዮ። እዚ ሓሙሽተ ኬፍ ኣለዋ፣ ኬፍ ኣዝያ ኣይንፈትዋን ኢና እምበር እዚ ሓሙሽተ ብዙሕ እዩ ዝራኸብ። እዚ ሓሙሽተ ፀሞቕቲ ሓለፍቲ መድሂም፣ ሓሙሽተ ፀሞቕቲ ነይረን ይብሉ ኣብ ተን ኣስመራ፣ ፀሞቕቲ ስዋ ኦል ኦቨር። ኦኬ፣ እዚአን ሓሙሽተ እዘን መድህን በራድ ዝበሃላ ሰበይቲ ነይረን፣ ሓላፊተን ናይተን ሓሙሽተ ፀሞቕቲ ሓሙሽተ። ሶ እዘን ኣንስቲ ማሕበር ነይርወን። ኦኬ፣ እተን መድህን በራድ ዝምውልኣ ክንብል ዝቋፃፀርኦ ናታተን እንታይ ይበሃል ማለት እየ፣ ናተን ራይት ሃንድ ነይረነን። ኦኬ፣ ሕጂ ይብል 3000 ኣታዊ ኣብ ወርሒ ፅሩይ ነይርወን፣ ነት ፅሩይ ነይርወን ይብል። ሕጂ 3000 ብዙሕ እዩ። ቅድሚ ኤርትራ ምፅዋዓ እዩ። እዚታት ኣድ ዜጋ እዚታት ንዓይ ኣድ ኣይገበረለይ። ሕጂ 3000 ብር፣ 3000 ብር ብዙሕ እዩ። ኦኬ፣ ከምዚ ናይ ሕጂ ከይመስለኩም፣ ብር ብጣዕሚ ክቡር እዩ ነይሩ። ኦኬ፣ 3000 ብር ኣታዊ ኣብ ወርሒ ፅሩይ ነይርወን። ፅሩይ ነት ማለት ፅሩይ መኽሰብ ነይርወን። ኦኬ፣ መኽሰብ ነይርወን። እዚአን ሰበይቲ እዚአን ሲ ክንደይ ዓማዊል ከስትያ ኣለወን ማለት እዩ? ክንደይ ሰኽራማት ኣለዎ ማለት እዩ? ክንደይ ምልሊኽ ተሰትዩ ማለት እዩ? ንዓኹም ገዲፈልኩም ኣለኹም። ኦኬ፣ ክንደይ ዓማዊል የድልዮም? 10 ሳንቲም ድሕን 4 ምለሊኽ 20 ቅርሺ፣ 20 ቅርሺ ማለት እዩ፣ ወይ እንታይ 20 ቅርሺ ሳንቲም። ኦራይት፣ ሓደ ሰብኣይ ድሕን ሓንቲ መለሊኽ ሰቲ ለሲ 10 ሳንቲም። እዚ ብብዙሕ ድብለኩም ዘለኹ። ኦኬ፣ ኣርባዕተ መለሊኽ ድሕን ዝሰቲ ኮይኑ 20 ሳንቲም ክገብራ እየ። ወይ ከዓኒ ምናልባት ሰኽራም ተኮይኑ ብዙሕ ለሚዱ ድሕን ኣሎ ዝበለፀ ሜስ ስለ ዝኾነ ናተን፣ 25 ሳንቲም፣ 25 ሳንቲም ብጣዕሚ ብዙሕ እዩ። ኦኬ፣ 25 ሳንቲም ኣነ ከም ትዝክሮ ቅጥቃጥ እዩ ዝበሃል ነይሩ። ፅብቕቲ ዓባይ እያ ነይራ። ብዙሕ ነገር ኢኻ ብቕጥቃጥ ትገብር። ግን ናብ ቅጥቃጥ ንክትበፅሕ ክንደይ ርእሲ ክቕጥቀጥ ኣለዎ፣ ክንደይ ብርለ ከዓ ክቕጥቀጥ ኣለዎ፣ ክንደይ ምለሊኽ እንታይ ብርለ ደኣ። ኦኬ፣ ዳሕራይ ካብዚ ቅድሚ ኤርትራ መፅዩ ነጢሩ፣ ብዛዕባ እቲ ኩነታት ዝነበረ ናይ ጀነራል ደርጊ 1500 ይወስድ፣ ምናልባት ድሕር ኢሉ ፀብፂብዎ ማለት እዩ። ኣነ ድመስለኒ እዚ ግዜ እዚ ግን እቲ ናይ ካብ ትርቡሊ ምስ መፁ እቶም እግሮም ተቆራሪፆም ኣቦሓጎታትና ክምለሱ ከሎ ምስኣቶም ዝኣተዉ ኮይኑ ድስማዓኒ። ምክንያቱ ኣቦሓጎይ ብዙሕ መስተ ሰቲ ነይሩ፣ ብዙሕ መስተ ሰቲ ነይሩ። ያ፣ ሕጂ ጀነራል ኢሉ፣ ጀነራል ደርጊ 1500 ቅርሺ ይወስድ፣ ወተሃደር 112 ቅርሽን ይወስድ፣ መምህር 450 ይወስድ፣ ሚኔዋለ ከዓኒ 200 ይወስድ ነይሩ ኣብዚ ግዜ እዚ ይብል። ሶ ኣብዚ ግዜ እዚ ድሕን ከምኡ ኮይኑ ኦልሬዲ ኤርትራ ሲ ተፀዊዓ ሲ፣ እቲ ሰልድታት ድብልዎ ከማነይ እቲ ናይ ኢትዮጵያ ብር ኦልሬዲ ኣትዩ ኣሎ። እዚታት ንዓይ ኣዳ ይገብርን፣ ግን ከምኡ እዩ ዝበሃል ነይሩ። ግን ገለገለታት ኢንፎርሜሽን ግን ተወፂኡ ኣሎ። እዚ ግዜ እዚ በዓል ኣቦሓጎይ እኒሄለ ፅሒፈዮ፣ ሓደ ወይ ክልተ እዮም ተሰተዩ። ኦኬ፣ ምናልባት ኣቦሓጎይ ኣርባዕተ ሰቲ ትኸውን፣ ኣብዚ 20 ሳንቲም። ኣብ ወርሒ 30 መዓልቲ ኣሎ። ሓደ ምለሊኽ ክትሰቲ ክንደይ ግዜ ይወስድ? ሕጂ ንሓንቲ ምለሊኽ፣ ማይ ኣይኮነን፣ ስዋ ኣይኮነን፣ እዚ ሜስ እዩ። ሜስ ከም ዋይን እዩ። ካብ ዋይን ከማን ይብርትዕ፣ ምክንያቱ ዝሰርሓልካ እዩ። ንእሽተይ ኢኻ ክሰቲ ትኽእል። ብርለ ከማን ክትውዳእስ ከቢድ እዩ። ወይ ከዓ እንታይ ዓይነት ሰኽራማት እዮም ነይሮም ማለት እዩ እቶም ኣሰብኡት? ኣይመስለንን ከዓኒ ክንድቲ ሰኽራማት ዝነበሩ ይሰትዩ ነይሮም። ምክንያቱ ሕጂ ኣቦሓጎይ ይሰቲ ነይሩ፣ ምክንያቱ ካብ ክስታይ ተመሊሱ፣ ካብ ትርብሊ ተመሊሱ። ኦፍ ኮርስ ንእሽተይ ከሎ ወሲዶሞ፣ ቅድሚ ሕጂ ተዛሪበሉ ኣለኹ፣ ንበዓል ባባ ቆልዑት ኮይኑ ንዓባየስ ቆልዑት ገዲፉላ ከይዱ። ንእሽተይ መርዓት እያ ነይራ። ሽዑ ከይዱ መፅዩ ይሰቲ ነይሩ። ስጋብ ኣነ ከማኒ ቆልዓ ኮይነ፣ ከምዚ ትገብሪ ነርኪ ይብሉኒ፣ ሰልዱ ዛሕ ተብሉኒ ነርኪ፣ ወይሌት እዚ እንታይ ድብሎ መሕፈዛ ፋሕ ተብሉኒ ነርኪ ገለመታት ይብሉኒ ንዓይ። ኤኒወይ፣ ሶ ንኣሽቱ እዮም ነይሮም። ስጋብ ሕጂ ኢንተርቪው ዝገብሩ ከማነይ ኣለዉ። ዓበይቲ ሰባት ኣለዉ ኢንተርቪው ዝገብሩ፣ ኣብኡ ዝነበሩ፣ እግሮም ተቆሪፆም ተሰዲዶም ገለመታት ኢሎም ዘብሉ ኣለዉ። እዚ ሕጂ እቲ ግዜ ክንፈልጦ ክንክእል ኣለና። ምክንያቱ ሓደ ሓደ ሰባት ክዛረቡ ከለዉ ከምዚ ሩሑቕ ቀደም፣ እዚ ትማሊ ዝተገበረ ነገር እዩ። ኦኬ፣ ሶ እዚ ሕጂ ዘለናዮ ሲ ቀደም ዝተጠጅአ እዩ። ኦኬ፣ ውሲድካ ዝኸውን ነገር የለን። ኦኬ፣ ነዚ ከምዚ ኣነ ኢለኩም ቅድሚ ሕጂ ኣብ ዓለም ሕጂ ዝውለዱ ቆልዑት ከማን ኣለዉ ንፅባሕ ንግሆ መሳርሒ ክኾኑ። ሕጂ ዘምህርዎም ቆልዑት ኣለዉ ንፅባሕ ንግሆ መሳርሒ ክኾኑ። ሕጂ ዘፍርይዎ ዝተኽልዎ ፈንጅታት ኣሎ። ከምዚ ሕጂ ሎም ቅነ ናይ ሃይማኖት ናይ ገለ እንዳበለ ሰብ እዚ ፈንጅታት ምዝራእ እንድዩ። ግን ኤርትራ they had enough, we had enough። ኦኬ፣ እዚ እሲልካ ናይ ኣስላሜ፣ ናይ ክስታኔ፣ ናይ እንታይ እዩ ዝብሎ ዝዓድታት፣ ናይ ዝዓድታት ወዲ ዝዓዲ ወዲ ዝዓዲ ኖ፣ ሰብ ፌድ ኣፕ ኮይኑ እዩ። ከምኡ ሰብ ኣይደሊን እዩ ሕጂ ከማን። እቲ ዓለም ከማን እቲ ግዜ ሰብ ኮንቸስ ኮይኑ እዩ። ሰብ ሓንጎሉ በሪሁ እዩ። ፀወታ የለን። እዚ ኣሚኑ ዶ ዋላ ገልመል ፀወታ፣ ፋክትስ። ኣብቲ ናይ ብሓቂ እዩ ሰብ ዝብል ዘሎ፣ ተወዲእዎ እዩ። ሰብ ከም ቀደም ሃማም ኣይኮነን። ኦኬ፣ ሕጂ ኖ፣ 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 ብሕልፊ እዚኦም መንእሰያት ሕጂ ዘለዉ፣ ዋላ ሓደ ሰብ ዝፃወተሎም። They know፣ መሳኪን ኣይኮኑን። መሳኪን ሽኮሪናታት እዮም፣ ግን ከምዚ ናይ ቀደም ኣይኮኑን። በላሕቲ፣ በላሕቲ እዮም። ኦኬ፣ ምክንያቱ ተማሂሮም እዮም ዝኣኽሎም። ብድኾነ ተማሂሮም ማለት ሲ ዋላ ትምህርቲ ናይዚ ትምህርቲ በፂሕካ ምፃእ ዘይኮነ፣ እቲ ላይፍ፣ እቲ ዝሓለፍዎ ሲ ክፉእን ፅቡቕን ሪኦም እዮም። ፀወታ ኣይኮነን። ኣበይ በፂሐ ነይረ? ኦኬ፣ እዚ ግዜ እዚ በዓል ኢለ በዓል ኣባሓጎይ ኣብ ወርሒ 30 መዓልቲ ኣሎ። ኦኬ፣ ኢልና ኢና እዚ። That's why ቲክ ዝገብረሉ ደቂ ነጋውስ። ኦኬ፣ ኩሎም እቶም ፋሚሊ ከም ዝግባእ ይኣልዮም። ኦፍ ኮርስ፣ እቶም ፋሚሊ ይብል፣ ድሕራይ ክመፁ እየ፣ ብስነ ስርዓት እዮም። ሓደ ስእሊ ከማን ንሪኢ ኣለኹ፣ ፅቡቅ። ወላ ኣብ ኣስመራ ከምኡ ኢኻ፣ ኮዮ ጫማ ፅቡቅ ገይሮም እዮም ዝኸድኑኻ። ከምኡ ኢና ተኸዲንና ዓቢና። It's no big deal። ምናልባት ንዓታቶም ቢግ ዲል ክኸውን ይኽእል፣ ምክንያቱ ክስታይ ስለ ዝነበሮም፣ ኤም ሓደ ነገር ዝበፅሕዎ ስለ ዝነበሮም ኩሉ ግዜ ኣልዒሎም ይርእይዎ ምዃኑ፣ ምክንያቱ እቲ ትፅቢት ልዕሊ እቲ ኩሉ እቲ ኣብኡ ዘሎ ክኾኑ ገይሮም ኣዕብዮሞም። ከምኡ ደዕብይዎም ሰባት ኣለዉ። ዋላ ሕጂ ናይ ደቂ ተጋደልቲ ምሽ፣ ወዲ ተጋዳላይ ተሃሪሙ ኣይኣቱን እዩ፣ ወዲ ተጋዳላይ ወዲ ሓፋሽ ድብሎ ከምኡ ድበሃል የዕብይዎም ኣለዉ። ንዕኦም ጠቂሞም ኣይጠቕሞም ኣይፈልጥን፣ ግን ኣብ ሓደ ሓደ ሰባት ከዓኒ ንሕና ደቂ ክስቶ ከምዚ ካብ ከምዚ ዓሌት ድመፀና ከምዚ ስራሕና ገለምታት ዝበሃሉ መሳኪን ቆልዑት ኣለዉ። ከይፈተዉ ይኣትዎ፣ ዳሕራይ ይለምድዎ፣ ሰብቶም ዝኸፍኡ ኮኑ። ብዝኾነ ናይ ኤርትራውያን ቅልውላው ኣይኮነን። ከምኡ ንኤርትራውያን ንሕና ከምኡታት የብልናን። ምክንያቱ ንሕና ናይ ውሽጥና ዝያዳ ኤርትራዊ ናይ ውሽጡ ምስ ፈጣሪኡ ምስ ኣምላኽ፣ ፍራሕ ኣምላኽ እዩ። ሶ ድብል ኦኬ፣ እዚ ማሕበር ሓሙሽተ ሰብ ምስጢር እዩ። ሕጂ እዘን ሓሙሽተ ኮማሮ እዩ ድብለን ፀሞቕቲ ስዋ ሜስ፣ ማሕበር ናይ በይነን ኣለወን። ኦኬ፣ ብሓንሳብ ኩሉ ነገር ዝገብራ። ኦኬ፣ እሰን ክመፃ ከለዋ እተን ሰበይቲ ኣኼባ ክኾን ከሎ ዋላ እቶም ሰብኡት ዋላ እቶም ቆልዑት፣ እቶም ቆልዑት ድዩ ዝበለ ኣብቲ ገዛ ኮፍ ኤኒወይ፣ ከምኡ እዩ ኣብ ኤርትራ፣ ዓበይቲ ከዛ ውሽጢ ትበሃል ውሽጢ ኢኻ ትኣቱ። ኦኬ፣ ሕጂ ብሕልፊ ኣብዚ ግን ፀጥታ ናይ ግድን ከድሊ ዲስፕሊን፣ ምክንያቱ እቲ ነገር ሊክ ከይገብር። ኦኬ፣ እቲ ዋትኤቨር ዝጥጅኦኦ። ኦኬ፣ ሕጂ ኣንኮንቸስ፣ ኣንኮንቸስ፣ ብኣንኮንቸስ ዝስራሕ ኣሎ። ናይ ኣንኮንቸስ እዩ ኣብቲ ማኒፌስት። እቲ መዓልታዊ ነገር ንሕና ንገብሮ ናይ ውሽጥና እዩ። እቲ ዝጥጅኦኦን እዘን ሓሙሽተ ኣንስቲ ዝጥጅኦኦን ደስክርኦን ዝነበረ ነቶም ደቀባት፣ ኦኬ፣ እቲ ኣንኮንቸስ እዩ። ጉዳይ ኣለወን። ኣስተውዕሉ። ኦኬ፣ ኩሉ ግዜ ንሕና ንገብሮ፣ ኦኬ፣ ናትና እቲ ትሕቲ ሓንጎልና ደሎ ኢና ንብል፣ ዋላ ንዛረቦ፣ ዋላ ነዕልሎ። ሕጂ ምሽ ኬድካ ሓደ ሰብ ምሽ ምስ ሓደ ሰብ ከይዱ ይዕልል። ኦኬ፣ እቲ ስኻ ሒዝካዮ እቲ ኢንፎርሜሽን ድመፅኻ ናትካ እዩ። ከመይ እያ ትብለና ደላ? ሕጂ ንኣብነት ኣነ ንስ ቅድሚ ሕጂ እዚኣ ኢለ ኣለኹ። ኣነ ንስኹም ናብ ሓደ ፊልም ንኣቱ። ኦኬ፣ እቲ ፊልም ርኢና ሓንቲ እያ እታ ፊልም። ኦኬ፣ እቲ ኣነ ድወስዶን እቲ ስኽ ትወስድዮን በበይን እዩ። ናትና ነገር ናትና እዩ ንሕና ነልዕሎ። እዘን ኣንስቲ እዚኣተን ከዓኒ፣ ኦኬ፣ ናተን እዩ ደልዕላ ነይረን። ነቲ ወደባት ምስካር፣ ምክንያቱ ካብ ብርለ ናብ ምለሊኽ ነቲ ወደባት ምስካር። ኦኬ፣ ሓደ ሰብ ድሕና ስኪርካዮ ክትዘምቶ ቀሊል እዩ። ኦኬ፣ ሓቂ ወላ ሓሴ? ፕሊዝ ጽሓፉለይ። እዚ ናይ ብሓቂ ኣነ ኮመንት ናትኩም እደሊ ኣለኹ። ኦኬ፣ እዚ ብሓቂ እንታይ በሃል ሓቂ እዚ ሰብ ክመሃረሉ ክኽእል ኣሎ። ኣነ ፈልጥ እየ ንዓመታት ሰብ ከም ዝመሃረሉ እዚ ንቅድሚት ንዓመታት። ማርክ ማይ ወርድ። ኣነ ንሰብ ባራት ኪዱ። ኦኬ፣ ድሕን ባራት ዝኸድኩም ኣለኹም። እቲአን ኣብቲ ደሎ ኣብቲ ባር ደሎ ኣብተን ፓሪስቲ ከስክራኹም ኣለዋ መኣታን ካባኹም ሰልዲ ከውፅኣ። ከስክራኹም ኣለዋ መኣታን ኣንፈትኩም ከስሕኻ እሱ ስለ ዝኾነ ናታተን መንገዲ እሱ ገይረን ክነብራ ስለ ዘለዎ ንዓኹም ኣኩፓይ ክገብረኹም ኣለዋ ወይ ንዓና ኣኩፓይ ክግበር እሱ እዩ ስርሖም። ኦኬ፣ ሕጂ እዚአን ከዓ እዚአን ሓሙሽተ፣ ኢማጂን ኣስመራ ብጣዕሚ ውሑድ እዩ ሰብ። ሓሙሽተ ኦርጋናይዝ ዝኾና ኮማሮ ኩሉ ሰብ ሰኺሩ ኣሎ። ኤኒወይ፣ ሕጂ እዚ ኣነ ክዛረበኩም ከሎ መን ሰኺሩ ገዛ ክምኣቱ ነይሩ ዘክሩ፣ መን ናይ መን ጎረባብቲ ናይ መን ገለ፣ ብሕልፊ እትዮም ኣብ ኣስመራ ዝነበርኩም ብዙሓት መፁ ኣለዉ ርእሲ ኣነ። ኤኒወይ፣ ሕጂ ይብል ማሕበር ሓሙሽተ ሰብ ምስጢር። እንታይ እዮም እዚኦም ምስጢር? እንታይ እዩ እዚ ምስጢር? ምስጢር? ኤኒወይ፣ እየ ኢለ እየ፣ እሰን ተመፅየን ተማ ቆልዑትን ተማ ሰብኡትን ይርሕቁ እዮም። የርሕቅኦም እቲ ናታተን ሚቲንግ ክገብራ ማኣታን። ኣሰራርሓ ሜስ ከዓ ምስጢር እዩ፣ ንዋላ ሓደ ሰብ ኣየርእያን እየ። እንታይ እዩ ዘለዎ ኣብቲ ሜስ ደኣ? እንታይ እዩ ዘለዎ? ከመይ ደኣ ኣሎ እዚ? እንታይ ዓይነት እዮም ደስትይዎም ነይሮም? እንታይ ዓይነት እዮም ደስትይዎም ነይሮም እቶም ንሳቶም ዝሰተዩ? እዞም ኣብ ሜዳ ኣትዮም ተጋዲሎም ሕጂ ደቂ 60፣ 70፣ 50 ዘለዉ ኣቦታቶም እዮም እኮ። ኣቦታቶም ንዓታቶም እዮም። እቲ ሰዓት እቲ እዩ። ኣነ ድሕን መስተ ሰትየ፣ ድሕን መስተ ሰትየ ወሊደ 100 ካብ 100 ውላደይ ሰኸራም እዩ ድኸውን። ኣብ ሜዳ ብዙሕ ከዓ ድሙ ድሙ ድበሃል መስተ ነይሩ። ክነስተውዕል ኣለና። እቶም እሶም ድወለድዎም ከዓኒ ብድኾነ እዚ ፋክት እዩ። እዚ ሪሰርች ድሕን ስድራ ቤት መስተ ድሰትዩ ኮይኖም እቲ ቆልዓ ሞር ላይክሊ መስተ፣ ወልፊ ናይ መስተ ድሕን ኣትዩ ከዓ ደይወፅእ እዩ ድኸውን። ምሽ ሰባት ኣለዉ ሰትዩ ሰትዩ ኣይሰትዩን ሽግር የብሎምን፣ ሽጋራ ሰትዩ ኣይሰትዩን ሽግር። ገሊኦም ግን ሓንሳብ ምስ ጣዕሙ ክወፁ ዘይክእሉ፣ ከምኡ ከዓ ድራግ። እዚ ከምዚ ዓይነት መፅናዕቲ ከዓኒ ንክንደይ ዓመት ተፈላሰፉሉ እዮም፣ ክንደይ ዓመት። ኦኬ፣ ኦኬ። ሕጂ ኣሰራርሓ ሜስ ምስጢር እዩ፣ ምክንያቱ እንታይ ይኣትዎ ንኸይፍለጥ። ኣብ ዓዲ እንግሊዝ ዝኾነ ምግቢ ሰሪሕካ ክትሸይጥ ከለኻ ድሕን ዓሺግካዮ ብብዝሒ እንታይ ኣሎ ኣብኡ ብሕጊ ኣብቲ ናቱ ሌበል ክትፅሕፎ ኣለካ። ንምንታይ ከምኡ ተገይሩ? ምክንያቱ ምክንያት ኣለዎ። ኣባና ግን ከምኡታት ኣይነበረን፣ ቀደም እዩ ነይሩ። ብዙሕ ነገር ከእትዋ ኣለኻ። ብዝኾነ ብዙሕ ነገር እዩ እኮ ዝበሃል፣ ንሕና ክንዓቢ ብዙሕ ነገር እዩ ዝበሃል ነይሩ። ኦኬ፣ ኣብዚ ግዜ እዚ ደርጊ ብፍሉይ ኣስቤዛ የራግፍሎም ነይሮም። ኦኬ፣ ብፍሉይ ደርጊ ኣስቤዛ የራግፍሎም ነይሮም ነቶም ሰበይቲ። ነቶም ሰበይቲስ ብፍሉይ ኣስቤዛ የራግፍሎም ነይሮም። ንምንታይ? ንምንታይ? ንዓኹም ሆምወርክ ሂበኩም ኣለኹ እዚኣ። ኦኬ፣ ነስራታ ካሳ ይቆፃፀርኦ ነይረን። እተን ሰበይቲ ሲ ኣስራታ ካሳ መን ምዃኑ ፍለጥዎ። ሓላፊ ናይ ኤርትራ ዝነበረ እዩ። ኦኬ፣ ዲሌት ዝገብር። ኦኬ፣ እዚ 30 ሽሕ ኢለ፣ 3000 ኣስራታ ካሳ ድዩ ዝኸፍለን ነይሩ ነቶም ደቀባት ከስክርኦም እምበር ብሰናቲም፣ ንሓንቲ ምልሊኽ ብሳንቲም ሲ ክንደይ ሳንቲም፣ ክንደይ ምልሊኽ ክሽየጥ ኣሎ፣ ክንደይ ህዝቢ ክሰክር ኣለዎ? 3000 ዓቢ ገንዘብ እዩ። ሎሚ ቀስ ኢለ ይብል ኣለኹ፣ ምኽንያቱ ቀስ በለ ስለ ትብሉኒ። ደቂ ነጋውስ ፈትወኩም እየ ከኢለኩም ደ? ፈትወኩም እየ፣ ፈትወኩም እየ፣ ፈትወኩም እየ። ደቂ ነጋውስ ሼር ግበርዎ፣ ኮመንት ሃቡኒ በጃኹም። ኦኬ፣ ታም ኣፕ ከዓ ኣይትረስዑ ኢኹም፣ ግን ሼር ግበርዎ፣ ሰብ ክፈልጥ ክኽእል ኣለዎ። ምክንያቱ ዋላ ሕማቅ ይኹን ዋላ ሓንቲ ደይብሉ ድሕን ሓደ ነገር ሰሚዕካ ገለ ነገር የበራብረልካ እዩ። ንዓይ እኮ ብዙሕ ነገር እዩ ዝበራቢሩለይ ምስ ሰማዕክዎ። ሪሊ ሪሊ። ኢለ። ኦኬ ኦኬ። ስለዚ እዘን ሰበይቲ ምስ ኣስራተ ካሳ ነይርዎን ጉዳይ ማለት እዩ። እምበር ከመይ ገይረን ደኣኒ ካብ ደርጊ ስፔሻል ምግቢ ድሕን ድመፀን መሳርሒ ኣይደኖ እንታይ እንደእትዋሉ መዓርዲ ዋላ ገለ ድሕን ድመፀን ኮይኑ ኦፍኮርስ ኣስራተ ካሳ ኣፕሩቭ ኦኬ ክብል ኣለዎ። እሰን ከዓ ቋፃፀርኦ ነይረን። እሰን ድሕን ንዑ ድቋፃፀርኦ ኮይነን ደኣ መን እየን ንሰን? ዝፀምቓ ስዋ ክኾና ይኽእላን እየን። ኣንለስ ፕላን ኣለወን ንደቀባት ከስክራ። ኣስተውዕሉ ሕጂ እዚ ክስታይ ደይኮነ ኣስተውዕሉ። ብዚ ድሕን ኣነ ንኣስራተ ካሳ ዝኣክል ድቋፃፀሮ ቋፃፀረኒ ይኮነን ሜቢ ቋፃፀርኦ ኮይነን እሞ ከዓ ስፔሻል ዲሊቨሪ ዝመፀን እዚአን ሰራሕተኛ ክኾና ኣለወን። እዚአን ንፍዕቲ CIA ሽኮሪና CIA ካብ 2% ማች ኤርሊያ 2% እዩ እዚ። ቅልጥፍ ኢልካ 2% ምኽፋል ቀደም። እዚ ኣነ ዘየምፅኸውን ካብ ሃይለ መንገሻ ሪሰርች ዝገበሮ እዩ። ኦኬ ኦኬ። ኣሰራርሓ ሜስ ከም ምስጢር ዓድዋ ይፍለጥ። ምስጢር ዓድዋ ያ ምስጢር ዓድዋ እንተዘይከውን ነይሩ እዚ ኩሉ ወደባት እንዳጠፍአ ወደባት ነይሩ ተትኸውን ኡስ ኢሉ ኣይምረኣየን። ፕላን ኣለዎ። ፕላን ኣለዎ። ናይስ ፅቡቅ ዶ ይኮነ ፕላን? ብጣዕሚ ኣደይ ማርያም ዘይትፈትዎ ፕላን። ኣደይ ማርያም ካብኡስ ኣይትብልን እያ። ፍፁም ፍፁም ብፍፁም ፍፁም። ኣትሊስት ቅሳነት ኣይህብ። እዚ ርእሰይ ኣነ ዝጥቀመሉ ኣብዚ ቦዲ እዚ ርእሰይ ተሰኪመ ዝኸይድ ኣብዚ ርእሰይ ዘሎ ጭንቀት ኣብ ደኣትኹ ተኣትኹ ምሳይ እዩ። ደለኒ ተለኒ ምሳይ እዩ። ብዝኾነ ወርቂ ብሻ በስመራ ነይሩ ማለት እዩ። እዚ ግዜ እዚ እዚ ድሕን ኣስራተ ካሳ ዝቆፃፀርኦም ነይራ። እዚ ግዜ እዚ ጋዝ ኣብ ኤርትራ ባዕሉ ቡፍ ኢሉ ዝወፅእ ዝነበረ ግዜ እዩ። ኤኒወይ ዓቢሶም ጋዝ። ኦኬ ወርቂ ብሻ ኣብ ኣስመራ ኦልሬዲ ሲ ካብ ኮፍ ኢለን ከለዋ ይመፀን ነይሩ ካብቲኦም ኩሎም ቶም ብብርለ ምክንያቱ እቲ ስቤዛ ካብ ብደርጊ እዩ ድመፀን ነይሩ ካብ ኣዲስ ኣበባ ስፔሻሊ ብጥርሑ መፀ ክእል እዩ። ሶ ብጥርሑ ዋላ ሓንቲ የብላ ባዕለን እየን ዝገራ ምስጢር ኣየርእያን እየን እንታይ እዩ ዝስተ ነይሩ። ስትሬት ወይ ናይ ኩሉ እቲ ሰልዲ ዘለዎ ሰብ ትኽ ኢሉ ኣብቲ ጅብኦ ንኣቱ ነይሩ ማለት እዩ። ነቶም ቆልዑት ነቶም ፋሚሊ 11 ፋሚሊ ኣሕዋቱ ሰብኣይን ሰበይትን እተሓትኖም ምስ ደቃን ሰብኣያን ወላ ሓደ ኣይሰርሑን እዮም ነይሮም። እቶም ሰብኡት እሰን እየን ድብሎም ደስርሕ የብለንን። ንኣስራተ ካሳ ተቋፃፂሮንኦም እንድየን። ከምዚ ሕጂ እንታይ ደስርሕ ኣለዋ? ሕጂ ሰበይቱ መን ሽሙ እታ ሴክርታሪ ዝነበረት መን ደቀባት ወኒ ደቀባት ኢላ ትለልየሉ ዝነበረት ካብ ሜዳ ትሒዛ 50,000 ሕጂ ተበሪዓ። 50,000 ኣነ ኣስመራ ክኸይድ ከለኹ ኦኬ ንብዙሕ ኣይንኺና ንሕና ን6 ሰሙን እዩ ትዕረፍቲ ምሽ ኣነ 50,000 ንሓደ ወርሒ ተኻሪ ገዛ ድቅመጥ ምክንያቱ ገዛ ክትዕድግ ስለ ዘይትኽእል ዋላ ገዛ ክትስራሕ ስለ ዘይትኽእል ናይ ግድን ክካረ ኣለኒ። ኣብ ርእሲኡ ማይ ደየላ ማይ ቦጥ ጌርካ ከተዕሉ ኣለካ። ኤሌክትሪክ የለን እንተ ደኣ መፅያ ንእሽተይ ከዓኒ ኣብ ኤሮጳ ክትከፍሎ ከማነ ይሓስር ካብ ኣብኡ። This is fact, this is fact። ኣነ ከምዚታት ኢለ ተዛሪበ ይፈልጥ እየ ብኤርትራ ግን this is fact, this is too much። ሕጂ is too much። ንታሕቲ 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 ይኸይድ የለን። ኢምፖሲብል። 30 ዓመት ታሕቲ ታሕቲ ኸይድ ኣይከኣልን ኣይግባእ ሓሶት እዩ unless there is a plan, old plan። Anyway ኣበይ በፂሐ ኣለኹ? So እዚኣ ሰበይቲ ሕጂ 50,000 ናተይን ናይ ወደይን 25 ማለት እዩ ድሕን ፍርቂ ኮይኑ 25 ፅፊዒት እዩ። ብሕልፊ ብሕልፊ ነተን ምስ ኣተጋደላ ግፍዒ ግን ኣሰብኡት ዳርጋ ከመዲኦም እዮም ዝምርዓው ከም ዓባይ ዶ ይመስል እንታይ ይብለዎም መስለኩም እንግሊዝ? Behind the successful man there is a woman። ብድሕሪ ዕዉት ሰብኣይ ሰበይቲ ኣላ። እዚ ኩሉ ድገበሮ ኣነ ይፈልጥን፣ ኣነ ዝረኣኾ የለን። ግን በቲ ድስማዕ፣ በቲ ኩነታት፣ በቲ ናይ ኤርትራ ገለ ድሕን ኣመዛዚንካ፣ ኦኬ፣ ጽቡቅ ኣይኮነን ዝኸይድ ዘሎ። ኤርትራ እንዳድሓረት ሙሉእ ዓለም ትድሕር ከም ዘላን እዚ ኩሉ ግፍዕታት ዝረአ ኦፐን ሕጂ ክሓብኡ ኣይኽእሉን እዮም። ሰበይቱ ኣፕሩቭ ስለ ትገብር እያ እምበር ኖ ኖ ኖ ክትብሎ ነይርዋ። ኣይ ቲንክ ንሳ፣ ኣይ ዶንት ኖ፣ ኣነ መሽን ክገብራ ኣይደልን እምበር እንታይ ይመስል እሳ፣ ኣነ ሕጂ ሰብኣይ ቀቀቲሉ እንዳመፀኒ ወይ ሃሃዲኒ ወይ ፀፀይቆ እንዳመፀኒ ድሕን ኣም ኦኬ ዋላ ሓንቲ። እሳ ኣፕሩቭ ሕጂ ከማነይ ንወዳ ሓደ ኣሪጉ ሕጂ ኸ ንወዳ ኸ ተምፀላ ከምኡ ክገብር ዲዛስተርስ። ውመን ከምኡ ትገብር ድወለደት ቆልዑት በት እንዳተሓረዱ። ኤኒወይ እሱ ሲ ፅቡቅ ገይሩ ምሽ ኮለሬት ዝበሃል ነገር ኣሎ። ኮለሬት ሕጂ ሓደ ንሓደ ድማሳሰል ማለት እዩ። ድማሳሰል ሕጂስ ብዙሕ ድማሳሰል ኣሎ ምስቲ ዝግበር ዘሎ ሕጂ ናይዚ ግዜያዊ መንግስትን፣ ኦኬ፣ እቲ ቀደም ትገብሮ ዝነበረት እቲ ዓባዩ ብዙሕ መራኸቢ ኣለዎም። ስለዚ እሱካ ዝኾነ ኣይኮነን፣ ብድሕሪት ሲ ኣሎ፣ ፕላን ኣሎ። ኦኬ፣ መሳኪን ቶም ተጋደልቲ እዩ ፕላን ዘይነበሮም፣ ብጀካ ዓዶም ናፅነት ንኸምፁ ገይሮማ። እዚኣቶም ግን ፕላን ናይ ደነስቲ ሰብኣያ ፀይቆ ሕጂ ከዓ ወዳ ክፅዮ ሪለ ከም ቀደም ይመስለክን ሕጂ ወስደክን። ሕጂ ኩሉ ኤርትራዊ ነቂሑ እዩ፣ ኩሉ ኤርትራዊ ነቂሑ እዩ። ብድኾነ ኦኬ፣ ናብርኦም ናብሮ ኣለም መሓረና እስኪ ናብርኦም ሲ ከም ናይ ኣለም መሓረና ናብራ እዩ ዝበሃል። ኣለም መሓረና እንዳ መሓረና ኣነ ክዓቢ ክሰምዕ ሃፍታማት እዮም ነይሮም ኣብ ኤርትራ። ኦኬ፣ እንዳ ኣለም መሓረና ኩሉ ኤርትራ፣ ኣብ ኩሉ ኤርትራ ኣይ ዶንት ኖ፣ ኤኒወይ ኣብ ኣስመራ ፍሉጥ እዩ። መሕጨጭ ኢኻ ጓል ኣለም መሓረና መዓዝ ኮይነ ቦባ ትብል ኢኻ። ኦኬ፣ ሕጂ ናብርኦም ሲ ከምኡ እዩ ነይሩ። ሚኒን ፅቡቅ ሃፍታማት እዮም ነይሩ። ኦፍ ኮርስ ይህፍትሞ ኣስራተ ካሳ ኣብ ትሕቲ ምቁፅፃሩ እትያ ደኣነ ናይ ግድን ኣስራተ ካሳ እኮ ንሙሉእ ኤርትራ እዩ ድብላ ድቋፃፀራ ነይሩ። ሶ ኩሉ እቲ 2% ሲ ኣብ ትሕቲኦም እዩ ነይሩ። እቲ 2% ካብ ቀደም ገና ገና በዮም ዘእትዎ ይፀገቡን ኣብ ጎልዲ እዩ ድልወጥ፣ ኣብ ጎልዲ ገይሮም ኣብ ወፃኢ እዮም ዘቕምጥዎ። እቶም ወፃኢ ከዓ ንግር እዮም ደብሉሎም። ሓንሳብ ሓንሳብ ካቶም ወፃኢ ከዓ ወስድዎ እዮም፣ ግን ዳርጋ ኣዝማድ እዮም፣ ጓለድ እዮም። ብድኾነ ሰብ ክሓልፎም ኣይደልዩን እዮም። ኦፍ ኮርስ ናት። ካብ ሰብ ክሓልፎም ተትደልዩ ደኣኒ እዚ ኩሉ ቢዝነሳት ኤርትራውያን ከውፅኡ፣ ኣብ ዓዶም ከስፋሕፍሑ ንምንታይ ድየ ይፍቀድሎም? ኣይደልዩን እዮም እሶም። ኣብቲ ግዜ እቲ ኣብዚ ግዜ ከማነ እዚ ደሎ ኢሳያስ ክብለኩም፣ ኢሳያስ ኣብዚ ግዜ እዚ ዋላ ሓንቲ ኤርትራ ቢዝነስ ክኸፍት ኣይደሊ፣ ዋላ ሓንቲ ዋላ ሓንቲ ዋላ ሓንቲ ኣይፍቅድን እዩ። ዩኒቨርሲታታት ተዓፅዩ፣ እዚ ኩሉ ጥራሕ ሃቡ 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 ካሽ እምበር ዋላ ሓንቲ ኣይገብርን እዩ ደሎ። ኦኬ፣ ምእታን ሰብ ከይሓልፎ፣ ኦኬ፣ ሰብ ክሓልፎም ኣይደልን እዩ። ንእንዳ ኣለም መሓረና ኣምፅዎም። ሶ ብዙሕ ድመሳሰል ምስ ዓባዩ ኣሎ። ኦኬ፣ ፈላላይቲ ብዕራይ ሓሪደን ንትግራወ ጥራሕ ኣብላዕ ነይረን። ኣባሻውል እዩ ዝፍልጡ። ኦኬ፣ ገሊፅዎ ከማን እዩ ነይሩ። በቲ ዶ በቲ ዶ ኢሉ ገልፆ ነይሩ። ኣባሻውል እዩ። ኣባሻውል ብብዝሒ ትግራይ ወይ ከዓ ንከምኡ ሜስ ዝሰተይሉ ተዋለዱ። ኤኒወይ መብዛሕትኡ ኣባሻውል ናይ ትግራይ እዩ ዝፅበ። ኣነ ክዓቢ ካብኡ ድመፅእ ኣብ ናህና ኤርያ ኣነ ብዕዳጋ ሓሙስ ወይደ ኣይቀርብን እዩ። ኣብኡ ንሕና ከዓ ኣብኡ ከዓ ብፍፁም ኣይንኸይድና። ከምኡ ንሕና እኳ ንኣሽቱ ነርና፣ ግን እቲ ናብቲ ኤርያ ደሎ ኣብኡ ከይዳ ተራእያ ኣብኡ ሓሊፋ ገለ ድሕን ተባሂሉ ኖጎ ኤርያ ድበሃል እዩ ነይሩ። ግን ንምቅላል ገመልካ ዘይኮነ በላሕቲ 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 ሰባት ይወፁ እዮም። ስትሪት ዋይዝ ፅቡቅ ፅቡቅ ነገራት ኣለዎም፣ ግን እቲ ቦታ ብብዝሒ ንሳቶም እዮም ነይሮም። And this is fact። ንምክፋእ ዘይኮነ በላሕቲ ሰባት ወፁ እየ፣ በላሕቲ ሰባት ወፁ። ኩሉ ግዜ ኣብ ከምኡ ዝኣመሰሉ ቦታታት በላሕቲ እዮም። ኣብ ናይ ፀለምቲ ኣብቲ ራፍ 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 ቦታ ኣብኡ መዓት ፍልጠት መዓት እንታይ ይበሃል እቲ ቀልጢፎም ስለ ዝበልሑ ብዙሕ ነገራት ስለ ዝርእዩ ስትሪት ዋይ ዝኾኑ ብዙሕ ነገራት ይወፅእ። ኣብ ኩሉ ዓለም እዩ፣ ኣብኡ ጥራሕ ኣይኮነን። ግን እተን ሰበይቲ ኣብኡ እየን እቲ ብዕራይ ሓሪደን ነቶም ተጋሩ ጥራሕ እዮም ዘብልዕኦም ነይረን እዩ ድብል እቲ ኣነ I didn't make this። እቲ ወዲ እዩ ከምኡ ዝብል፣ እቲ ሰብኣይ ወዲ ሃይለ ሰብኣይ። ኦኬ፣ ሃይለ መንገሻ ዕቢት እዩ ከምኡ ዝብል። ኦኬ፣ ንዕአን ኣብ ኩሉ 4 ወርሒ ኤን፣ ኩሉ ኳርተር ድምቲ፣ ኩሉ 4 ወርሒ ኤን ብዕራይ ዝሓርዳ ነቶም ኣብኡ ደለዉ። ስለዚ ሱፔሪዮሪቲ ኣብዚ እንታይ ይፍጠር ኣሎ? ኦኬ፣ ሱፔሪዮሪቲ ንሕና ናተይ ፋሚሊ ካብ ኩልኻትኩም ንበልፅ፣ ንሕና ንብላዕኩም ኣለና። This is a message ነቶም ኩሎም ኣብኡ ዝነበሩ ማለት እዩ። ኦኬ፣ ከምኡ እዩ። ምክንያቱ ድሕን ንኩሉ ሰብ ኣብሊዕካ is different። ኦኬ፣ ኣነ ኣብ ዓመት ኣርባዕተ ግዜ ሱፔሪዮሪቲ ኣሎ። ኣብዚ ክንጥንቀቕ ኣለና። መሬት ኤርትራ ናይ ከምኡ ዓይነት ሰብ ኣይኮነን። ኦኬ፣ ኤኒዌይ፣ ሶ ይብል፣ ኩሉ 4 ወርሒ ይሓርዳ ብዕራይ። ብዕራይ ዋላ ሓንቲ ሕሱር እዩ ነይሩ፣ ሰልዲ እዩ ደይርከብ ነይሩ። ነቶም ተጋሩ፣ ነቶም ተደይ ኮይኑ ንኻልእ ኣየብላዓን እዩ ነይሮም። ሶ ኣብዚ ሚን ነገር፣ ሚን ማለት በቃቅ፣ ብቂ። ኦኬ፣ ኣሽማት ከማን ኣሎ፣ ብቂ ኣሎ ማለት እዩ። ብቂ ከዓ ናይ 50,000 ከዓ ርኢኹም ኣለኹም እቲ ብቂ እንታይ ምዃኑ። ብገንዘብ ብገንዘብ ብገንዘብናሲ 50 ቅርሺ፣ it's a joke። ስጋ ዕብዮ፣ it's a joke, it's a joke። 50,000፣ oh my goodness። ኤኒዌይ፣ ኣነ ኢለኩም ኣስመራ ክኸይድ ከለኹ 50 ስጋዕ 90,000 ዝኸፈልኩሉ ነይሩ ኣነ። እዚ ናይ ኤርትራ ነገር ኩሉ ኤርትራዊ ክድቅስ የብሉን፣ ክሰርሓሉ ክኽእል ኣለዎ። ድሞተ ጥራሕ እዩ ሕጂ ዝድቅስ። ድሞተ፣ ድሞተ። ብዙሓት ዓይነት ሰባት እንዲና ዘለና ኣለና ደይ ንርኢ ዝደቂ ምኳን ኩሉ መብዛሕትኡ ሰብ እንዲ ደቂሱ ዘሎ ኮንቸስ ኣለዉ፣ ወይኪንግ ኣለዉ። ኦኬ፣ ሕጂ እቶም፣ ሕጂ እዚ ግዜ እዚ ግን ኮንቸስ ትኾነሉ እዩ። ኮንቸስ፣ እግርኻ የነድድ ኣሎ፣ እስማዓኒ ኣሎ፣ እግረይ ይነድድ ኣሎ ትብለሉ ሰዓት፣ እግርኻ እንዳነደደ ስጋዕ ኩሉ ነብስኻ ትነድድ፣ እስካ ኣይትጽበይን ኢኻ። ደሎ ሓቂ ከመይ ገይረ ኣብኡ ክበጽሕ ይኽእል? ኣዜ ሓቂ ምዃን ምስ ነብስኻ፣ ሓቂ ኹን ምስ ነብስኻ። እንዳረኣኻ ኣይረኣኹን ኣይትበል። ሰብ እንዳሞተ ኣይመውትን ኣሎ ኣይትበል። ኦኬ፣ that's it። ኣብኣ ድሕን ጸቒጥካ፣ ጸቒጥኪ፣ እቲ ሓቂ ክትወጽእ እያ። ሓቂ ትኾን ምስ ነብስኺ፣ ምስ ነብስና ሓቂ ንኸውን፣ ጽቡቕ ንኸውን፣ ብልጽግና ንረክብ፣ ኣብ ዓድና ንምለስ፣ ብሰላም ንነብር፣ ኩሉ ሰብ ጸጊቡ ሓድር፣ ኩሉ ሰብ ኦፈይ ኢሉ ይሓድር። ኣብዚ ብዙሕ ነገራት ክርከብ እንድዩ፣ ውዒሉ ሓዲሩ ክርከብ እዩ። ውዒሉ ሓዲሩ ክርከብ እዩ። ድሕን ከማን ደይትቀልጠፍካስ እንዳገደደ እዩ ዝኸይድ። ብድኾነ ክንምለስ ኣብ ናይ ሃይለ መንገሻ ዕቕቢት ሪሰርች። ኦኬ፣ ክብረት ሃቦ፣ ብዙሕ ከማን ኣተሓሳሲቡኒ ንዓይ። ኦኬ፣ እንታይ ኣበይ በፂሐ ኣለኹ? ካብተን፣ ኦኬ፣ ኩሉ እዘን ሰበይቲ የብላ እየን። ሕጂ ሓንቲ ይሓርዳ ብዕራይ ሰሚዕና ኣለና። ረእይዎ፣ ሪሊ ቀው ኢልና ኣናላይዝ ክንገብር ክንክእል ኢና። ካብተን ኮማሮ ሓንቲ ፊያት 124 ሒዛ መስተ ስፔሻሊ ናብ ቃኘው ናብቶም ኣስራተ ካሳ ተብፅሓሎም። እዚ ኣብዚ ንእሽተይ ክትፀንሑ ደልየኩም ፕሊስ። ኦኬ፣ ኣስራተ ካሳ ቃኘው እዩ ዝቕመጥ። ስፔሻል ከዓኒ ብማኪና 124 ከይራ ናብኡ ተብፅሕ። መን ምስ መፀ እዩ? መን ምስ መፀ ንቃኘው እዩ ደኣ ሜስ ተፀሚቑ ድኽየድ? ንዓኹም ሆምወርክ ገዲፈልኩም ኣለኹ። እዚ ሓበሬታ ዝሃበኒ ከዓኒ ብሂወት የለን፣ መይቱ እዩ እዩ ድብል እቲ ነዚ ኢንፎርሜሽን ድሃቦ። እዚ ኢንፎርሜሽን እዚ ጋዘር ተገይሩ እምበር እዚ ፍሉጥ እዩ፣ ይንገር ዝነበረ እዩ፣ ሓድሽ ነገራት ኣይኮነን። ግን ጥርንፍ ኣቢሉ ሪሰርች ገይሩ ምምፀኡ ብጣዕሚ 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 ፅቡቅ እዩ። ረእይዎ ኢኹም እቲ ቪድዮ፣ ብጣዕሚ ፅቡቅ እዩ እየ ድብል። ኦኬ፣ ሕጂ ስሜት እዩ 2% ብሙሉእ ኤርትራ፣ ሶሲ እቲ 2% ሲ ሓድሽ ኣይኮነን ማለት እዩ። ንዓመታት ንዓመታት ሓደ በሉ ሓደ ነገር ኣነ ክነግረኩም ከዓ ክብል ከዓ ደልየ ዘለኹ ኣብዚ ኣነ ንዓኻ ድሕን ካሽ እየ ዝደሊ ኢለካ ንስኻ ማእታን ካሽ ከይትሕዝ እዩ። ማእታ ንስኻ ከይሓልፈልካ፣ ማእታ ንስኻ ከይትመሃር፣ ማእታ ንስኻ ከይህልወካ፣ ማእታ ንስኻ ከይትህብቲ፣ ማእታ ንስኻ ከይትረብሕ፣ ማእታ ንስኻ ዋላ ሓንቲ ከይህልወካ፣ ማእታን ከይትቀስን፣ ማእታን ካብ ከብድኻ ሓሊፍካ ንኻልእ ነገር ከይትሓስብ ማእታን ኣነ እታ ደላትካ 1 ፓውንድ ይሕድገካ። ሕጂ 50,000 ተበሪዓ፣ እዚኣ ከማን 50,000 ተበርዕቲ ኢሉ ኩሉ ክብራዕ እዩ ይበሃል ኣለኻ። ብሓይሊ የኽፍልዎም ኣለዉ። እንታይ ገበረ እዚ ህዝቢ ኤርትራ? እንታይ ገበረ? ከመይ ገይሩ 7,000 ክኸፍል? ኣብ ወርሒ 400፣ 300 ዋላ 500፣ 600 እንዳወስ ከማን እዚ ሓጢኣት እዩ። ማይ ጉድነስ፣ እዚ ድወራረስ እዩ፣ ድወራረስ ሓጢኣት እዩ እዚ። ከማን እግዚኣብሔር ኣምላኽ ዘይፈትዎ። ኤኒወይ፣ እቶም ደተግብርዎ ደለዉ እዩ ኣነ ካብ ኩሉ ዘተሓሳስበን። እዚ ክንተሓሳሰብ ኢና ፅባሕ ንጎ፣ ፀወታ ይኮነ። ኣነ ከማን ከምዚ ክብል ኣነ ስፒሪቹዋል እየ ኢለኩም እየ። እፈልጥ እየ ንምንታይ እንታይ ይግበር ኣሎ እፈልጥ እየ። ኦኬ፣ ግን ከቢድ እዩ እስክ ትብል ንዓይ ከቢድ እዩ። ዝያዳ ኣብዚ ዘጥፋእኩ ግዜ ከዓ ዝያዳ ስሕበት ገይረ እምበር ቴሌቭዝዮን ኣይርኢን፣ ዝኾነ ካብኡታት ርሕቅ። ኣነ ብጀካ ጸሎት ይገብር፣ ናብራ ይገብር፣ እቲ ሪሰርች ዝገብሮ ከዓ ከም ናተይ ዓይነት ሰባት ዝኣመሰሉ እየ ሪሰርች ዝገብር። ግን ከመይ ገይረ እንኳዕ መጻኹ ኤኒወይ ናብዚ ቪድዮታት እምበር፣ ናይ ቀደም ዝዛረቦ ነበርኩ ትርእይዎ ኢኹም። ኮምፕሊትሊ ዲፈረንት ሳብጀክት እዩ ነይሩ። ግን ኣነ ኤርትራዊት እየ፣ ሞቲ ክኸውን ኣለኒ እንዳረኣኹ፣ ከማን ጎረረይ ክሓምም ጀሚረ። ናይ ብሓቂ ጎረረይ፣ ሕጂ እቲ ጎረረኻ ክትሓምም ከለኻ ድሕን ዘረባታት ኣሎ ዘይተዛረብካዮ ዓፂኻዮ እዩ ማለት እዩ። ሶ ናይ ግድን ክዛረብ ኣለኒ። ምክንያቱ ሓፍቲ ሸውዓተ ቻካራ ኣሎ፣ ኣነ ዝሰራሕክዎን ብሓንቲ ናይ ሶሎ ፕላክሲስ ግን ሰሪሐ ነይረ ምሽ። ሕጂ እተን ኩለን ብስነ ስርዓት ክሰርሓ ኣለዋ። ኦኬ፣ እዚ ሕጂ እንዳረኣኹ ሸለል ክብል ከለኹ ድመፅኒ ዲቨሎፕ ዝገበርክዎ እዩ ናይ ጎረረይ። እቲ ሚንስ ክዛረብ ክኽእል ኣለኒ። ድሕን ተዛሪበ ጥራሕ እየ ኣነ ጥዕና ዝረክብ። ኣነ ከዓኒ እዚያ ነብሰይ እዚኣ ኢኻ ንዓይ ድበልፅት። ሶ ክዛረብ ኣለኒ። እሱ ከዓ ፅቡቅ እዩ ከዓኒ ሰብ ከዓ ክፈልጥ ክመሃር። እንታይ ኢኹም ድብሉ ኣለኹ? ኤኒወይ፣ ንሱ እዩ ክጥዒ እዩ። ክዛረብ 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 ከለኹ ክጥዒ እዩ። ግን ዝኾነ ነገር ምሽ ድሕን ኣለካ ድብለካ፣ ድስማዓካ ነገራት ሽዑ ኣብ ጎረረኻ ድሕን ዋላ ንዓኹም ከማን ኣብኡ ከሎ ኢንፎርሜሽን ክኾነኩም፣ ጎረርና ድሕን ከም ገለ ገይሩና ክንብሎ ዝደለና ነገር ኣሎ ማለት እዩ። ክንብሎ ኣለና። ብሕልፊ እዚኦም ሕጂ በዚ ሽግራ ዝመፃኹም ድሕን ከምኡታት ዓይነት ስምዒታት ኣሎ፣ ሕንቕ ሕንቕ ደብል ዋላ ገለ ክዝረብ ዘለዎ ነገር ክዝረብ ስለ ዘለዎ እዩ። ኣብኡ ከለኹም ከዓኒ ነብስና ባዕሉ ይነግረና እዩ ኣበይ ኣሎ ትራፕ ዝኾነ ክፍታሕ ዘለዎ። ስለዚ ኤኒወይ መፅየ ማለት እዩ። ክንደይ ገይረ ኣለኹ ሕጂ? I don't know፣ ካብ ድምለስ ትምህርቲ ምስ ወዳእኩ ክንደይ ኮይኑ ኣሎ? I don't know። ኤኒወይ፣ 2 ዓመት ብዙሕ ሪሰርች ገይረ ናይ ኤርትራ። ኩሎም መኒ መኒ ሕጂ ኩሎም ፈሊጠዮም። ክስቶ ክስቶ ዋላ ብድምፆም ከማን ፈሊጠዮም። ቀደም ግን ኣብ ናይ ካልእ ሪሰርች ዝግበር ነይረ። ኤኒወይ፣ ሕጂ 2% ቀልጢፎም ማች ማች ኤርሊ ከም ዝብልዎ ከም ዝጀመርዎ ፈሊጥና ኣለና ማለት እዩ። ንምንታይ ሰልዲ ወስዱ? ንምንታይ ሓገዝ ምቕባል ፅቡቅ ኣይኮነን። ኦኬ፣ ግን ድሕን ሓገዝ፣ ክልተ ነገር ኣሎ ኣብዚ ሕጂ። ሓገዝ ንምንታይ ኣይቅበልን ኣብ ኤርትራ? ኣነ ሕጎስ ነይረ፣ ምክንያቱ ክፍኣት ከማን ኣይኣቱን ብል ነይረ፣ ግን ኣይኮነን። ማዕታ ንሕና ከይንረብሕ፣ ምክንያቱ ሓገዝ ድሕን ንሕና ረኺብና ረቢሕና፣ ድሕን ካብኡ ኣይንደሊን ኢና። ስለዚ ኮንትሮል ፍሪክ፣ ካብ ኮንትሮል፣ እቲ ሰብ ኮንትሮል ኣይገብሮን እዩ ማለት እዩ። ድሕን ከብዲ መሊኡ ካልእ ከይሓስብ ማለት እዩ። It's part of control። ኦኬ፣ ኣነ ግን ቀደም፣ ምክንያቱ ሕጂ ዝያዳ እንዳፈለጥካ፣ ዝያዳ እንዳተሓዋወስካ፣ ዝያዳ ሓንጎልካ እንዳበርሀ እዩ። ሕጂ ናተይ ኣተሓሳስባ ቀደምን ሕጅን ይፈላለ እዩ። ኣነ ኣክሰፕት ዘይንገብር፣ እንታይ ይበሃል፣ ሓገዝ፣ ምክንያቱ ነብሲ ተኣማምነት ክህልወና፣ ባዕልና ገለ ግን ዋላ ሓንቲ ንገብር የለናን። So you might as well ሓገዝ ንቅበል። ኦልዶ ምስቲ ሓገዝ መዓት ሽግር፣ መዓት ገለ መለ እዮም ደምፁልካ፣ መዓት ነገራት እዮም ድብሉ። ኤኒወይ፣ ኩሉ ሕማቅ ድመፅእ ሲ እብለኩም ኣለኹ መፀበቒና እዩ። እሳቶም ምናልባት ቶም ፋይቭ መስኪቴ ክመፆም እየ፣ ምናልባት ንዓና ከይሓልፈልና ኾኑ። ሃውኤቨር ንዓና ግን መፀበቒና ኮይኑ ኣሎ። ካብ ብዙሕ ነገር ኤክስፖዝ፣ ሓቢኦም ኤክስፖዝ ዝገብሮም ሸጦም ገለመታት ኣለዉ። ግን ኣትሊስት ንእሽተይ ዋላ ባዕሎም ብውሽጢ ቆትልና ኾኑ ንእሽተይ ይሓይሽ ክብል ይኽእል እየ። ብዝኾነ ግን ክንሰርሓሉ ክንክእል ኣለና። ምክንያቱ ኤርትራ ክትጸሪ ክትክእል ኣለዋ። ኤርትራ ክትጸሪ ክትክእል ኣለዋ። By any means ክትጸሪ ክትክእል ኣለዋ። Anyway፣ ኣብዚ ግዜ እዚ፣ ኦኬ፣ ኣብዚ ግዜ እዚ ዝበሎ፣ ቅድሚ ኤርትራ ዝበሎ እኮ እዚ ከጥዕዮ ክኽእል ኣሎ። ብዝኾነ ኣብዚ ግዜ እዚ በጊዕ ብቅርሺ ኢኻ ትዕድጋ። ቆርበት፣ ኖ፣ ብቕጥቃጥ፣ ቅጥቃጥ ማለት 25 ሳንቲም ማለት እዩ። ኦኬ፣ ኣብዚ ግዜ እዚ በጊዕ ብቅጥቃጥ ዓዲካ ቆርበት ብቅርሺ ዝሽየጠሉ ግዜ ዝነበረ እዩ። ኦኬ፣ ክትፈልጡ ማእታን እቲ ኣብኡ ከለኹም ከተመዛዝኑ ማለት እዩ። ሕጂ I hope ባትሪ ክትህልዋ ቴሌፎነይ። እዚኦም ኮማሮ ሓሙሽተ ኮማሮ ነይረን ማለት እዩ። ንኤርትራ ደብልኣ ንኤርትራ ድቋፃፀርኣ ዝነበራ። ሕጂ ከርእየኩሞ እዚኦም ሓሙሽተ ትሪኦም ኣለኹም። እዚኦም ትፈልጥዎ ኢኹም፣ እዚ ካባይ ንላዕሊ። ኣነ ሕጂ እየ ከማን ኣነ ነዚኦም ድመሃሮ ዘለኹ። ሕጂ እቲ ሓላፊ ናይ መንእሰያት ድዩ ዋላ እቲ ገንዘብ ዝዋን፣ እዚ 2% ንኸፍሎ፣ እዚ ኩሉ ዶላራት ገለመታት ኣቢሎሞ ደለዎ ሚድያ እኒሀለኩም ሓደ ካብ ሚድያ ዋላ እዚ ናይ ፎሬን ኣፌር እቲ ቤዝ ከዓ ናይ ወልዳ ወልደ ማርያም ናይ ቤዝ ዋላ እቲ ክሻ ናይ ሰልዲ እቲ የማነ ማንኪ ዝብሎ ናይ መንእሰያት እቲ ወዲ ዓድዋ ኩሎም እዚኦም ካብ ሓደ እንታይ ይበሃል እዩ። ኦኬ፣ ካብ ሓደ ክስታይ እንታይ እየ ዝበለት ናይ ምንታይ ምስጢሪ ምስጢር ናይ ዓድዋ ድዮም ዝብሎ እቲ ዓድዋ ኮይኑ ዘሎ እቲ ናይ ፎሬን ኣፌር መን እዩ እዚ ኣብ ወፃኢ ኮይኑ ዝፅሕፍ ሪኢኹም። ሕጂ እተን ዓባዩ ሓሙሽተ ይራኸብ እዩ። ኣስተውዕሉ። እተን ዓባዩ ሓሙሽተ ኮማሮ ነይረን ነባሓጎታትና ደስክሮኦም ዝነበራ። ሕጂ ከዓነ ሓሙሽተ ኣለዉ ነቶም ዘለዉ ሕጂ ኸ ደስክሮም ይራኸብ ዶ? እዚ እቲ ኮረሌሽን ድብሎ፣ እቲ ኮረሌት ዝገብር ዘራኸብ ወይ ከዓ ዘይራኸብ እንዲ ብዙሕ ድራኸብ ኣለዎ። እቲ ኣተሓሕዛ ምስጢር፣ ኦኬ፣ ኣስተውዕሉ። እቲ ኣተሓሕዛ ምስጢር፣ እቲ ምስካር፣ እቲ ኣተሓሕዛ ምስጢር ሕጂ ዝግበር ዘሎ፣ እቲ ድሰክር ዘሎ፣ ደስክሮ ዘሎ ነቲ ህዝቢ ኣብዚ ብሜስ ኣብቲ ከዓ ብዙሓት ሰባት ጥፍኡ ኣሎ ከምዚ ዝስማዕ ዘሎ። ስለዚ ሲ ኣነ ንምንታይ ዝምፀዮ እዚኦም ሓሙሽተ መስክቴ ዝበሃሉ፣ ኦኬ፣ እዞም ሕጂ ዘርኣኹኹም እተን ኮማሮ ከዓኒ ዝነበራ ኣብቲ ምስ እንዳ ስትራታካሳ ዝነበረን፣ ኦኬ፣ እዚ ብዙሕ ነገራት እቲ ዝውረ ንኤርትራውያን ንምድኻም ክንደይ ዓመታት ወሲዱ ገድሊ ናይ ኤርትራ ኣብ መንገዲ ክንደይ ሸኾርተተተተተተተተተተተተ ተባሃለ። እዚ ስለ ዝኾነ በይ እዚ እዩ። ነዚ ክብል ኢለ ደቂ ነጋውስ እዚ ንኤርትራውያን እዩ፣ ነቲኦም ደቀባት፣ ኦኬ፣ ነቲኦም ደቀባት። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ንሕና ክንፈቓር፣ ክንረዳዳእ፣ ክንረዳዳእ፣ ክንፈቓር ኣላ። እንተ ዘይኮነ ንሕና ኢና ንጠፍእ ዘለና። ፈትወኩም እየ። ኣዜብ ቻው።